ጎይታ ይባረኽ፣ የሱስ ጎይታ እዩ። ሎማዓንቲ ንእሽተይ ሓሳብ ሒዘልኩም ዝመጻኹ፣ ካብ መጽሓፍ ቅዱስ ሒዝና ዘለና ማቴዎስ 11:28። ወንጌል ማቴዎስ ምዕራፍ 11 ቁጽሪ 28 ዘሎ ካብኡ መበገሲና ክኸውን እዩ። ብዛዕባ ዕረፍቲ ዝብል ነገር ክንርኢ ኢና። እንታይ ኢለኩም? እስከ ድገምዋ። ዕረፍቲ። ጎይታ ይባረክ። እግዚኣብሔር መጀመርያ ፍጥረት ክፈጥር ከሎ ኩሉ ምስ ገበረ ንመጨረሻ መን ፈጢሩ? ንሰብ ክፈጥሮ ከሎ ኩሉ ዳልዩ ኣብ ምንታይ ፈጢሩ? በቃ እሞ ኸዓ ኣብ ሓደ ገነት ኤደን ዝበሃል ናይ ህላውና ኣምላኽ ዘሎ ኣብ ዕረፍቲ እዩ ፈጢርዎ። ሰብ ክፍጠር ከሎስ ኩሉ ነገር ምስ ወደአ እግዚኣብሔርሲ በቃ እስኻ ኮፍ በል ጥራሕ እዩ። እንታይ ግበር? ኩሉ ፍሩታታት ኣለካ ኣብዚ፣ ዝደለኻዮ ብላዕ፣ ሪላክስ ኩን። በቃ እስኻ ንሰብ ከምኡ እዩ ፈጢርዎ። ከምዚ፣ ሰብ ዝመስሎ በቃ ንሕና ንጻዕሪ ከምኡ እዩ ተፈጥረ ሰብ። ግን ባዕሉ ዘምጽኦ ነገር ምዃኑ ደሓር ንሰብ ክፈጥሮ ከሎ እግዚኣብሔር ግን ዕረፍቲ ዝብል ነገር ግን ዕረፍቲ እዩ በቃ። በቃ እስኻ ኮፍ በል። ሩባታት ኣለዉ ጥዑም። ከምዚ ሓደ ሓደ ግዜ ክላሲካል እንዳሰማዕኩም ገለ ነገር ማይ እንዳሃረመ ከመይ ይስምዖ? እሲ ላይፍ እዩ ዝመሓላለፍ። ንሕና ብኤዲት ዝገበርዎ ገለ ኢና። ኣዳም ግን ላይፍ እዩ እሱ በቃ እሱሲ ህይወት እዩ ነይሩ። ዳትስ ዋይ እግዚኣብሔር ሙሉእን ጽቡቕን ውህበት ካበይ ይመጽእ ኢልዎ? ካብ ላዕሊ ኢልዎ። ኣምላኽ ክፈጥር ከሎ ሙሉእ እዩ። It's perfect። ጻዕሪ ዝበሃል ምኽንያቱ እሱ ዝጸዓረሉ ስለ ዝኾነ ኣብቲ ጻዕሩ ጥራይ ኢና ንሕና ንኣቱ። ስለዚ እዩ ንኣዳም እንታይ ገይርዎ? ግን ኣዳም ባዕሉ እንታይ ገይሩ? ሉዝ ገይሩ በቃ። ሓንቲ ፍረስ እዚኣ ኣይትብልዓያ ተባሂሉ ኩሉ ነገር ከሎ ብዕረፍቲ ከሎስ ግን ናይ ሰብ ነገር I don't know፣ ነቲ ገለ ነገር ሕቡእ ዘለዎ ነገር ግዲ ንምህር ኮይና ነዛ ሓንቲ ፍረ ክበልዕ ናይ ዕረፍቲ ግዜኡ እንታይ ገይሩ? እንጀራ ብጻዕርኻ ክትበልዕ ኢኻ። ነዛ ሰበይቲ በቃ ጥንስኽን ሕርስኽን ብጻዕሪ ክኸውን እዩ። ኤኒወይ ኩሉ ናይ ምድሪ ጭንቀትሲ ድሕሪኡ ዝመጽእ ነገር እዩ። ስለዚ እዚ ዕረፍቲ እዚ ክምለስ ነይርዎ። ምኽንያቱ ናቶም ስጋዊ ዕረፍቲ ጥራይ ዘይኮነ ውሽጣዊ ዕረፍቲ፣ እቲ ውሽጣዊ ዕረፍቲ ዝበሃል ነገር ከኣ እንታይ እዩ? ካብቲ ኩሉ ምድሪ እታ ገነት ኤደን ትበሃል ናይ እግዚኣብሔር ፕረዘንስ ጀሚራ። ኩሉ ግዜ መዓልታዊ እግዚኣብሔር መጺኡ ኣዳም ኣበይ ኣለኻ? እንታይ ትገብር ኣለኻ? ንዕኡ ዘዘራርበሉ ካብቲ ዝበለጸ ነገርሲ እቲ ህላውነት ንውሽጡ ዕጋበት ዝገብር ነገር ነይሩ። ሕጂ ኣዳም ብስጋ ኣይሞተን፣ ወላ ፍሩታታት ኣይሰኣኖን፣ ነይርዎ እዩ ብዙሕ። ግን እቲ ቀንዲ ዝሰኣኖ ነገር ግን እቲ ኣብ ውሽጢ ዝርከብ ዕጋበት፣ ዕረፍቲ ዝበሃል ነገር ንሱ ሉዝ ገይሩ ማለት እዩ። ስለዚ እዚ ዕረፍቲ ክምለስ እንድሕር ኮይኑ እግዚኣብሔር ሓደ ነገር ክገብር ነይርዎ። የሱስ ክርስቶስ ዝበሃል ንደቂ ሰብ ከድሕን ዝኽእል ክመጽእ ነይርዎ ማለት እዩ። ስለዚ እዛ ዘምጻናያ ጥቕሲ ካብ ወንጌል ማቴዎስ ምዕራፍ 11 ዘላ ነንብባ እሞ፣ ኣቱም ኩልኹም፣ ኩልና ኣብ ሓደ ኮይና፣ እትጽዕሩ ጾር ዝኸበደኩምን፣ ኣነ ከዕርፈኩም ናባይ ንዑ። ኣነ ለዋህ እየ፣ ልበይ እውን ትሑት፣ ኣርዑተይ ፈኩሽ፣ ጾረይ እውን ቀሊል እዩ እሞ፣ ኣርዑተይ ጹሩ፣ ካባይ እውን ተምሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም። ኣቱም ኩልኹም ትጽዕሩ ጾር ዝኸበደኩም እንታይ ንግበሩ? ስለዚ እታ ናይ መጀመርያ ዝነበረት ዕረፍቲ ኣብዚኣ ኣምጺእዋ። ምኽንያቱ ኣቱም ኩልኹም ትጽዕሩ ጾር ዝኸበደኩም። ስለዚ ብዙሕ ሰብ ሸኽሚ ነይርዎ እዩ። ኣብ ብሉይ ኪዳን ብፍላይ እንድሕር ርኢናዮ ማእለያ ዘይብሉ ሸኽሚ እዩ። ንሕና ምስ መጻና ከኣ ከምኡ ኣብቲ ኣብ ኣህዛብ ዘለዉ ከኣ ብዙሕ ነውጺ። የሱስ ነዛ ቃል ከምጽኣ ከሎ ግን ኣነ ከዕርፈኩም ኢሉ። ስለዚ እቲ ናይ ዕረፍቲ ቦታ ተመሊሰ ኣለኹ እዩ ዝብል። ኣብዚ ዘለናዮ ግዜ ክሪኦ ከለኹ ኣነ ሰብ ተናዊፁ እዩ ዘሎ። ሕጂ ግደፉ፣ ኣብ ደገ ዘለዉ ግደፍዎም። በቃ እቶም ኣብ ደገ ዘለዉ ኣብ ደገ እዮም ዘለዉ፣ ምንም ነገር ንገሩ። ተጸልዩ ዘሎ ኣብ ውሽጢ፣ ኣብቲ ቤት ኣምላኽ ዘሎ ሲ፣ ባይ ዘ ወይ ጎይታ ክንቅበል ከለናስ እንታይ ኢሎም ኣምፂኦምና? ጎይታ ክንቅበል ከለና፣ ዕረፍቲ ኣሎ። ካልእ ሓንቲ እንታይ እሞ ኣብ ቤት ኣምላኽ ሲ ዝኸይድካ ዘሎ ጸጥ ክትዕርፍ ኢኻ። ኣብ ቤት ኣምላኽ ሰላም ኣሎ፣ ሓጎስ ኣሎ ኢሎም እዮም ጎይታ። ብርግጽ ከኣ እሱ እኮ እዩ። ብርግጽ ደዕርፍ፣ ሓጎስ ዝህብ፣ ሰላም ዝህብ ንሱ እዩ እኮ። ግን ከምቲ ኣዳም ባዕሉ ዝገደፎ፣ ኣዳም ተዋሂቡ እዩ፣ ንበሮ እዩ ተባሂሉ። ክነብሮ እንድሕር ዘይከኣለ ግን ወፂኡ ማለት። ስለዚ ንሕና ከዓ ልክዕ ከምኡ ዕርፉ፣ እስከ ናባይ ንዑ፣ ኣነ ክዕርፈኩም፣ እቲ ዝነበረኩም ህይወት ግደፍዎ። ስለዚ ደሓን ብፍላይ እንድሕር ኣንቢብኩማ፣ ኣነ ክዕርፈኩም፣ ጾር ዝኸበደኩም ኢሉ እዩ ጀሚሩ። ሽዑ ጾረይ ቀሊል እዩ ገለ ደሓር እዩ እቲ ዝህበካ ነገር ኣገልግሎት ማለት እዩ። ስለዚ እግዚኣብሔር ኣብ ህይወት ነፍሲ ወከፍና ኣብዚ ዘለና እታ ቀዳመይቲ ነገር ዝደልያ እንታይ እዩ ንሕል ኢልና ክንዓርፍ። ስለዚ መጀመርያ ሰብ ህይወት ክርስትና ከመይ ምዃኑ ከስተማቕሮ ኣለዎ። ሙሴ ድሕሪ ኢኹሞ ኣብ ዘጸኣት 33 ዘሎ እንታይ ኢልዎ መሲሉ? እቶም ህዝቢ በቃ ምራኽ ገለ ምስ ገበሩ፣ ነዚኦም ኣነ ከጥፍኦም እየ ገለ ምስ በለ፣ ኖ ኢልዎ። ደሓር በቃ ኣብ ቅድሜኻስ ሞጎስ ተረኺበስ ብኸመይ ይፈልጥ ኢልዎ ሲ፣ ሓንቲ ነገር ኢልዎ ሽዑ። ገጸይ ምሳኻ ይኸይድ፣ ከዕርፈካ እየ ኢልዎ። ኣሜን። እንታይ ክገብረካ እየ? ካልእ ብዙሕ ነገር በረኸት ነይሩ ክኸውን ይኽእል እዩ። እግዚኣብሔር ግን ንዑ ኣይቀድሞን እዩ። እንታይ? ከዕርፈካ እዩ። ካብቲ ኣብ ውሽጥኻ ዘናውፀካ፣ ኣብ ውሽጥኻ ብዙሕ ነገር ዝሕምሰካ ዘሎ ነገራት ሲ ረስት ክትረክብ ኢኻ። ብፍላይ ኣብቲ ናይ እንግሊሽ እንታይ ይብሉ? ረስት። ወላ ካልእ ዕረፍቲ ንሕና ፓውስ ምሽ ዕረፍቲ እዩ። ፓውስ ማለት ንቁሩብ ነገር ኢኻ ተዕርፍ። ፓውስ ወሲደ ኣለኹ እንድሕር ኢልካ፣ ካብቲ ነገር ሲ ንቁሩብ ደቓይቕ ወይ ገለ ነገር ኢኻ ተኣሊኻ ዘለኻ። ረስት እንድሕር ኮይኑ ግን ኩሉ ነገር ኣወንዚፍካ ሴሜስተር ተምሃር ትሰምዑ። መብዛሕትኡ ናይ ኣማን ክሪኦ ከለኹ ግን በቃ ካባይ ጀሚርካ ማለት እዩ፣ ኣብ ፓውስ ንነብር። ከምልኹ ጸኒሑ፣ ክንጽሊ ጸኒሕና፣ ኣብ መንፈስ ኣቲናስ ብጣዕሚ ኣዝዩ ደስ ዝብለካ ንውሽጥኻ ገለ ነገር ጌርካስ፣ ሽዑ ሶኒ ግን ናብታ ነበርካ ትምለስ። እታ ሰንበት ጥራይ ኢኻ ፓውስ ትወስድ ዘለኻ ማለት እዩ። ክርስቶስ ግን ወይ ድማ እግዚኣብሔር ግን ከምኡ ኣይኮነን ጸዊዕና። ኤቭሪ ዴይ፣ ኤቭሪ ሰከንድ፣ ኩሉ ደቓይቕ ሰከንድ ከይተረፈሲ ብሓጎስ፣ ብሰላም፣ ብዕረፍቲ ንመላለሱ እዩ። ስለዚ ከምቶም ኣብ ወጻኢ ዘለዉ እንድሕር ከምኡ ንሓስብ ኮይና፣ ከምቶም ኣብ ወጻኢ ዘለዉ እንድሕር ከምኡ ነማርር እንድሕር ኮይና፣ ዕረፍቲ የለን ማለት እዩ። ወላ ኣብ ካልኣይ ዜና መዋእል እንድሕር ርኢናዮ፣ ንበዓል ዮሳፋጥ ምስ ጸለዩ፣ ንኹሎም ብምሉኦም ማለት እዩ፣ እንታይ ይብለና? ኣብ ዙርያኦም ዕረፍቲ ሃቦም እዩ ዝብል። ጸላእቶም ገለ ገበረ ይበለ፣ ገለ ይበለሲ፣ ኣብ ዙርያኦም ዕረፍቲ ሃቦም። ኣሜን። እዚ ዕረፍቲ እዚ ሎሚ ከዓ ኣኽብሮና እዩ። ሎሚ ብሓቂ ክርስትናሲ ሪላክስ ኮንኩም ትኸዱሉ። ትዝክሩ ግብረ ሃዋርያት ንምንታይ እቶም ካህናት ምስ ቀጥቀጥዎም፣ ስለቲ ስም ክግረፉን ክቕጽዑን ብቑዓት ኮይኖም ዝተረኽቡስ እንታይ እናገበሩ ኸዱ? ሕጂ እዚኣ ርእይዋ ሕጂ። ሕጂ ኣይትሕጎስ ዲኻ ተሃሪምካ በዚ ወዲ። እንድሕር ዝኾነ ነገር ሕማቕ ገይርካ ሰብ ጸሪፍካ ኣይትሕጎስ ዲኻ። እዞም ሰባት እዚኦም ግን ውሽጣዊ ዕረፍቲ ስለ ዘለዎም እሱ እዮም ዘንጸባርቑ። ውሽጣዊ ሰላም ስለ ዘለዎም ብዙሕ ነገር ናይ ደገ ኣይንካዮም። ስለዚ ክኸዱ ከለዉ እናተሓጎሱ እዮም ዝኸዱ። ፋይናንስ ክስእኑ ከለዉ ይሕጎሱ እዮም። ጳውሎስ ከይተረፈ እንታይ ኢሉ? ብጎይታ እንታይ ግበሩ? ኣበይ ኮይኑ ጽሒፍዎ? መዋእ እስር ቤት ኮንካ ኣይትሕጎስን ኢኻ። ግን በዓል ጳውሎስ ኣርኣያ ስለ ዝኾኑ እሞ ኸዓ ላይፍ ፕሩፍ ዝገብሩ ሰባት ስለ ዝኾኑ ግን ተሓጎሱ። እስከ ተሓጎስ በሎ። ናይ ጎይታ ምዃን ርፎ ኻል በሎ። ያ ተሓጎስ ናይ ጎይታ ምዃን ካሎ ምስ ደስ ይበልካ። ዕረፍኩም። ያ። ኣሜን። ሉቃስ ምዕራፍ 9 ዘሎ። ኩልና ንፈልጦ ጥቕሲ እዩ። ጎይታ የሱስ ክርስቶስ ናብቲ ከረን ምስ ወሰዶ ንጴጥሮስ፣ ንያዕቆብ፣ ንዮሃንስ ጴጥሮስ ሓደ ነገር ተዛሪቦ። ምኽንያቱ ኣነ ይመስለኒ ክድይቡ ከለዉ ከም ዝናገሮም፣ ምኽንያቱ 10 ግዜ ስለ ደደይቦም ነበረ ይስልችዎም። ንሳቶም ከምዚ ፊል ዝገብሩ ደሓር እዮም ፊል ገይሮም እቲ ክርስትና እምበር ከምዚ ዝርድኦም ነገር ስለ ዘይኮነ፣ ግን ናብቲ ከረን እናደይቦም ከይዶም ደይቦም። ግን እንታይ ገይሮም እዩ ዝብል? ደቂሶም። ምስ ደቀሱ ግን ግሎሪ ናይ ክርስቶስ ተለዊጡ፣ እሱ ተገሊጹ። ደሓር ጴጥሮስ ምስ ረኣየ ሙሴን ኤልያስን ምስኡ ከዓ ኣዘራረቡ። ግን እንታይ ኢልዎ ሓንቲ ነገር? ኣብዚ ምንባር ንኣና፣ ኣብዚ ምንባርሲ፣ ምኽንያቱ ሓደ ንዑ ዕረፍቲ ዘሰምዖ ውሽጡ ብትንክፍ ንውሽጡ ሲ ኣዝዩ ባህ ዘብል ሲትዌሽን ርኢ ኣሎ። ስለዚ ሓደ ንዓኻ፣ ሓደ ንሙሴ፣ ሓደ ንኤልያስ ዳስ ክንሰርሕ ኢልዎ። ስለዚ እግዚኣብሔር ደስ ኣይበሎም። ነቲ ዘረብኦም እንታይ ገይሩ? ደበና ገይሩ እንታይ ገይሩ እዩ ይብለና? ብኡ ዝተመርሑ ክትወደይ እሞ ንዑ እንታይ ግበሮ? ስለዚ ሓደ ሓደ እዋን ኣነ መስለኒ ዳሳት ዘብዛሕኩ መስለኒ ሓደ ሓደ ግዜ። ምኽንያቱ ንሳቶም እንታይ እዮም ሓሲቦም እንድሕር ኢልኩሞም ሰለስተ ዳስ ክሰርሑ ከለዉ ሎሚ ምስ ሙሴ እንድሕር ውዒሎም ሽዑ ጽባሕ ከዓ ምስ ኤልያስ ክሓድሩ እዮም። ከመይ ነይሩ ክዕልሉ ወይ ገለ ነታ ናብ ሳልሳይ መዓልቲ ከዓ ናብ ክርስቶስ ሕጂ የማቕልዎ ኣለዉ። እቲ ናይ ክርስቶስ ክብርስ የማቕልዎ ኣለዉ። ስለዚ ግን ኣይደል ንዑ ብኡ ዝተመርኩ ክትወደይ እሞ እንታይ ግብሮ? ከዕርፈኩም ድኽእል ሲ እዩ ዝብሎም ዘሎ። ባይ ዘ ወይ ብኻልእ ኣገባብ እሱ እዩ። ስለዚ ንዑ ጥራይ ዳስ ግበሩ። እሱ እንድሕር ዳስ ሰሪሕኩምሉ እሱ ዕረፍቲ ናይ ህይወት ማለት እዩ። ስለዚ መብዛሕትና ክንርኢ ከለና ግን ብዙሕ ዳሳት ዝሰራሕና ኮይኑ ይስምዐኒ። ገሊኡ ኣብ ሓዳሩ ቀዳምነት ዝሰርዐ ክህሉ፣ ገሊኡ ስርሑ ቀዳምነት ዝሰርዐ፣ ገሊኡ ናቱ ባይ ዘ ወይ ብዙሕ ጨንፈራት ዘለና ስለ ዝኾነ፣ ስለዚ እቲ ካብቲ ሓደ ዕረፍቲ ዘይህበና ነገር እንታይ እዩ እንድሕር ኢልና ብዙሕ ጨንፈራት ስለ ንዕረፍ። ስለዚ ሞር እንታይ የድልየ ሎሚ ፎካስና ክንገብር ካብ ሎሚ ሲ ብር ኢልካ ንጎ ተሲእኻስ ዋይ ክጥዕም ናይ ጎይታ ምዃን ደስ ዝብለካ ተመስገን በቃ ትዝምር እናኸድካ ግርፎ። ገለ ክኸውን ከሎ በቃ ኣብ ስራሕ ገለ ክኸውን ከለኻስ ናይ ጎይታ ምዃንካ ትዝክር እሞ ባህ ይብለካ። ነቲ ኩነታት እንታይ ትገብሮ? እሱ እየ ሎሚ ከዘኻኽር ደልየ ኣለኹ። ምስ ኩነታት ዘይኮንና ክንከይድ ዘለና ሲ ናይ ጎይታ ምዃንና፣ ዕሩፋት ምዃንና፣ ዕረፍቲ ዝሃበና፣ ሙሉእ ዕረፍቲ ዝሃበና ኣምላኽ ምዃንና ክንዝክር ኣለና። ስለዚ ከምቶም ዳሳት ዘብዝሑ ብዙሕ ጨንፈራት ኣይንብዛሕ። ንክርስቶስ ጥራይ እንታይ ንግበሮ? ዘድክመና ነገራት ንሱ እዩ። ዝክሩ 12 ዓመት፣ ካብ 12 ዓመት ደም ዛሕዛሕ ዝብላ ሰበይቲ እንታይ እዩ? ሓኻይም ገንዘባ ሲ ንሓኻይም ወዲኣ እዩ። ግን ገደዳ እምበር ኣይጠቐማን እዩ መጽሓፍ ቅዱስ። ብጣዕሚ እቲ ጸሓፋ መጽሓፍ ቅዱስ ገደዳ እምበር ግን ኣይጠቐማን። ምኽንያቱ እሳ ብዙሕ ዕረፍቲ ክትረክብ ናይ ህይወታ ሓደ ነገር ሽግር ኣለዋ። ኦኬ፣ ግን ንዕኡ እትዕርፈሉ ብኮ እቲ ኩሉ ግዜ ብኮ ክትመልእ ስለ ትደሊ እዩ። ሓደ ነገር እዩ እሱ ናይ ህይወታ። ከዕርፋ ዝኽእል ነገር ግን ትኸይድ ናብቲ ሓደ ሓኪም ይገብረልኪ ይብላ፣ ኣጽኒሑ እንደገና ናብኡ ምለስ። ሓደ መዓልቲ ግን ብዛዕባ ክርስቶስ ምስ ሰምዐት ግን ዘፈር ክዳኑ ጥራይ እንተተንከኹሲ ክዓርፍ እዩ። ካብዚ ዘለኽዎ ከልተልተ፣ ካብዚ ዘለኽዎ ጻዕርሲ ከዕርፈኒ ይኽእል እዩ ኢላ ስለ ዝኸደት ዘፈር ክዳን። ኣነ ብጣዕሚ ካብታ ደስ ሽዑ ንሽዑ እንታይ ገበረ እየ ዝብል ተፈለጠ እዩ በቃ። The moment ንዕኡ ክትትንክፎን ኣብ ናቱ ህላውነት ክትኣቱን፣ by the way፣ መንፈሳዊ ነገር ምዃኑ ብምንታይ ትፈልጡ? ምኽንያቱ መንፈሳዊ ነገር ምዃና የሱስ ባዕሉ መን እዩ ዝተንከየኒ ኢልዎ። ዋ፣ ንሳቶም ከዓ ኩሉ ሰብ ይደፋፍአካ ኣሎ። እዋ፣ ኩሉ ሰብ ተንከየካ ደኣ መን ምዃኑ ንብሎ ኢና። ስለዚ ሓደ መንፈሳዊ ነገር እያ ንሳ ተንክያ፣ ውሽጢ ነገር እያ ተንክያ። ከምዚ ስጋዊ ነገር ዘይኮነስ ሓደ ፕረዘንስ ናይ ኣምላኽ ዘለዎ ነገር እያ ተንክያ። ስለዚ ተፈሊጥዎ ማለት እዩ። እምነትኪ ኣሕወየትኪ ኢልዋ። እዛ ሰበይቲ ዓሪፋ ከመይ እንዳበለት ከይዳ? ብዙሕ ነገር፣ ብዙሕ መጽሓፍ ቅዱስ የሱስ ክርስቶስ ንኹሎም ማለት እዩ፣ ንዓ ኣገልግለኒ፣ ንዓ ከም ዝግበር ዝበሃል ነገር የለን። የዕሪፉ ጥራይ እዩ ዝሰዶም ነይሩ። ዕረፍቲ ሂቡ፣ ሰላም ሂቡ፣ ሓጎስ ሂቡ ጥራይ እዩ ዝሰዶም ነይሩ። ወላ እቲ ብዙሕ ኣጋንንቲ ዝነበሮ ሰብኣይ እንታይ ኢልዎ? በቃ ሕጅስ ምሳኻ ክስዕበካ ኢልዎ። ኖ፣ ሪላክስ ግበር፣ ኪድ ዕረፍ። የዕርፍ፣ ኣስተማቕሮ፣ ንስድራኻ ኸዓ ኣምላኽ ከመይ ዓቢ ግብሪ ከም ዝገበረልካ ንገሮ። ኣምላኽ ካባኻ ዝደልዮ ነገር የለን። ናይ ሎሚ ግን ናይ ብሓቂ ዋይጳጥ በዚሑ። ብጣዕሚ ሰብ ካብቲ ሓደ ዕረፍቲ ዘስእኖ ነገር ድብልቕልቕ ዝበለሉ ዘመን ስለ ዝኾነ እቲ ዕረፍቲ ጠፊኡ። ኖ፣ ኣምላኽ መጀመርያ ዕረፍቲ እዩ ዝህብ። ሰብ ዕረፍቲ ኣላማምዶ፣ ብርክኽ ኢሉ ክጸሊ ኣላማምዶ። መጽሓፍ ቅዱስ ከንብብ ከሎ ክብህጎ ኣላማምዶ። መብዛሕትኡ ሎሚ ግን እንድሕር ርኢናዮሲ፣ ከተገልግል ኢኻ፣ ፕሮፌት ክትከውን ኢኻ፣ ኣፖስትል ክትከውን ኢኻ፣ ከይኣትዉ ቁሩብ የዕርፉ። ቁሩብሲ የዕርፉ ንሳቶም፣ ቁሩብ ክትዕርፍ ኣለዎ። እቲ ሰብሲ ናይ ክርስቶስ ከመይ ምዃኑ ሃዋህስ ክጥዕም ኣለዎ። ክዝምሩልና፣ ልዕሊ ኣቦይ፣ ልዕሊ ኣደይ፣ ልዕሊ ሓወይ፣ ልዕሊ ፈታዊ፣ ልዕሊ ኩሉ ነገር ስለ እዚ ነገር እዚስ ኣስተማቕርዎ። ሕጂ ብዛዕባ ሰባት ግደፍዎ፣ ብዛዕባ ክርስቶስ ሕሰቡ። ኣሜን። ምኽንያቱ ንሱ ልዕሊ ኩሉ ስለ ዝኾነ። ዕብራውያን ክዛረብ ከሎ፣ እሙንን ደንጋጽን ምእንቲ ክኸውን ንኣሕዋቱ ክመስሎ ተገብኦ እዩ። ስለዚ ካብቲ ሓደ ጥቓኻ ክኸውን ዝገበሮ ክርስቶስ ናብ ምድሪ ምውራድ እዩ። ስለዚ ደገፍ ኣለካ፣ ደገፍ ኣለኪ። ኣብ ዕረፍቲ ኩሉ ግዜ ኣለና ማለት እዩ። ኣሜን። ኣብ ሉቃስ 10 ዘሎ ብዛዕባ ኩልና ንፈልጦ እዩ። ብዛዕባ ማርያምን ማርታን ድሕር ርኢናዮ። ናብ ቤታ መን ጸዊዓቶ? ካብ ማርያም ማርታ መን ጸዊዓቶ? ማርታ። ስለዚ ማርታ ሞር ክተስተማቕሮ ነይርዋ። እሳ ጸዊዓቶ ክነሳ፣ ብዙሕ ነገር ብዛዕባኡ ትፈልጥ ክነሳ ክተስተማቕሮ ነይርዋ። ዳይሬክት ግን እቲ ንኣምላኽ ዘሐጉሶስ እዚ እዩ። ሕጂ ኣብኣ ክርስቶስ ብዛዕባ ኣገልግሎት ኣይነቐፋ። ብዛዕባ እቲ ትገብሮ ነገር ኣይኮነን። ንሳ ግን ደኺማ። ክትገብር ኮላስ ደኺማ፣ ረሸሽ ኢልዋ። ስለዚ ንሓፍተይ ክትሕግዘኒሲ ግዲ የብልካን ድዩ ኢላታ። ስለዚ እቲ ባዕልኻ ናብ ድኻም ዘእትወካ ነገር ክትከይድ ከለኻ እዩ ጸገም እምበር፣ ስራሕ ክትቕጽል ተተወልዶ ምባረኻ። ባህሪ ዋላ ሓንቲ ንበላ። እሳ ግን ባዕላ ቃል ጀሚራ ሽዑ። ሓፍተይ ዘይትሕግዘኒ? ኖ። ብዙሕ ነገር ትጉሂ። እንታይ ከ ትገብር ነይራ? እናሰርሐት ትጉሂ ነይራ። ዋ፣ እዚስ ብሩኻት ክተርፍ ኣለዎ። ዝኾነ ነገር ንኣምላኽ ክትገብር ከለኻ፣ እንድሕር ጻዕሪ ኣሎ፣ ግረፎ፣ ይዕርፍ በቃ። ምስ ኣምላኽሲ ሪላክስ ኩን። ኣብ ቤት ኣምላኽ መጺኻ፣ ኣረ ሓንቲ ትገብሮ። ሰብ ዋላ በለካ፣ እዛ ኣረ ሓንቲ ይገብርኒ ይበለካ። ከም ድላዩ። ንስኻ እንዳጓሃኻ ክትገብሮ ከለኻ እዩ ትጸገም። ስለዚ ማርያም ግና ኢልዋ ሽዑ ካብኣ ዘይውሰድ እንታይ ግደ ሓረገ። ኣሜን። ሪላክስ ኮይና በቃ ሻሂ ትረፎ፣ ቡን ትረፎ፣ ገለ ትረፎ፣ ኣብኡ ኮፍ ኢላ ግን ካብኣ ዘይውሰድ ግደ እንታይ ገይራ ኣላ? ወላ ሃና ትዝክሩ ብዛዕባ ውላድ ክትጭቅጭቆ ከላ ንኤልቃና ትጉህያ ነይራ በቃ። ንምንታይ ትጉሂ ኣለኺ ኢልዋ ሽዑ ኣብ መጨረሻ። ካብ 10 ወለድሲ ኣነ ይሕሸክን ኢልዋ። ኣነ ኣይበልጸክን። እቲ ልዕሊ ኩሉ እቲ ርእሲ ዝኾነ ክርስቶስ ስለ ዝኾነስ ኣነ ይሕሸክን። ካብ ካልእ ውህበታት፣ ካብ ካልእ ነገራት ትገብሮ ነገርሲ ኣነ ይሕሸኪ ኢልዋ። ምኽንያቱ እዚኦም ጽባሕ ንግሆ ክገድፉ እዮም። ውሉድ ጽባሕ ንግሆ ክገድፈኪ ኢልዋ። እቲ መናብርቲ መን? ኣነ ኢልዋ። ስለዚ ናይ ክርስቶስ ዕረፍቲ ሎሚ የድልየና ኣሎ። ኣሜን። ሪላክስ ኩን በቃ። ኣብ ክርስቶስ ዘለና ነገርሲ ኮፍ ኢልካ። ሩት እዚ ኩሉ ከርተት፣ እዚ ኩሉ ገጠምጠም ምስ መጸት፣ ንቤተልሔም ምስ መጻ ምስ ነኣሚ፣ እንታይ ኢላታ? ዕረፍትኺ እየ ዝደሊ ዘለኹ ኢላታ። ክትመኽራ ከላ ኣዝያ ስማርት ሰበይቲ እያ ነይራ ነኣሚ። እንታይ ኢላታ? ቦኣዝ ዝበሃል ምስኡ ቀርባ ስለ ነበራ፣ ኣብቲ ናይ መጨረሻ፣ ኣብ ትሕቲ እግሩ ከይድክሲ፣ ወላ ሓንቲ ቃል ከይትዛረቢ፣ ወላ ሓንቲ ከምዚ ንዕኡ ክትሕጉስ ኢልካ ደቅሲ ጥራይ ኢላታ። ሪላክስ ኮንኪ በጥ በሊ ኢላታ። ንግሆ ትስእ ተበለ ቦኣዝ ሰበይቱ ኢላ። መን ኢኺ ኢልዋ? ኣነ ሩት እየ ትዝታ። ብዛዕባኺ ጽቡቕ ነገር። ምኽንያቱ መን እዩ እቲ ወራሲ? እሱ ስለ ዝኾነ። ወራሲ ንኣምላኽ ከመይ እዩ? ክርስቶስ እኮ እዩ። ወራሲ ኩሉ እንታይ ገበሮ? ገበሮ እዩ ዝብለና መጽሓፍ ቅዱስ። ንሕና መዋርስቱ ኸኣ ኢና ንኣምላኽ። ስለዚ ምስቲ ወራሲ ዝኾነ ነገር ኣብ ትሕቲኡ በጥ ምባል ጥራይ፣ ምድቃስ ጥራይ፣ ብትሕቲ እግሩ እንታይ ምባል? ስለዚ ተንበርኪኽካ ምስኡ ምድቃስ ሎሚ ምልማድ እግዚኣብሔር። ኣሜን። ጎይታ ዝደልዮ ዘሎ ሎሚ ዕረፍቲ፣ ሰናይ ክትገብር፣ ቅንዕና ኸኣ ክትፈቱ። ኣምላኽ ካባኻሲ ብጀካ ካልእ እንታይ ይደሊ ኢልዎ? ስብሒ ደኣ እውን ኣይደሊ፣ ወላ ገለ ይደሊ ኢልዎ። ስለዚ እግዚኣብሔር መጀመርያ ዝሕጎስ በቲ ናይ ወዱ ስራሕ ክንዓግብ ከለና፣ በቲ ናይ ወዱ ስራሕ ዕረፍቲ ሂብኒ። ዋው፣ እዚ ናይ ህይወት ብሓቂ ምንጪ እዩ። የስተማቕሮ ኣለኹ። ካብዚ ሲ ማይ ይሰቲ ኣለኹ። በቃ ዝጸምአ እንተሎ ይምጻእ ይስተ ምሽ ኢሉ፣ ዋው፣ እዚ ማይ እዚ ጥዑም እዩ ክትብል ከለኻ፣ እቲ ዋጋ ዝኸፈልኩሉ ወደይ እያ ኣባኻ ሰራሕ ኣሎ ማለት እዩ። እግዚኣብሔር ኣዝዩ ባህ ዝብሎ ብክርስቶስ ክትዓርፍ ከለኻ እዩ። በቲ ዝተገበረልካ ስራሕ ኣዚኻ ክትዓርፍ ከለኻ እዩ። ሃሊኽካ ወላ ሓንቲ ነገር ኣይሕጎስን እዩ። እታ መጀመርያ ዝሕጎሰላ እግዚኣብሔር ዕረፍቲ። ኣሜን። ሃሌሉያ። ስለዚ ካብቶም እኽሎምን ወይኖምን ምስ በዝሓሎም ዝሕጎስዎ ብሓቂ are you sure ግን ከምኡ ዲና? ብሓቂ ትኽክል ከምኡ ይስምዐና ዶ? እኽሎምን ወይኖምን ዝበዝሐሎም ማለት ሃፍታማት ማለት እዮም። ኣይ ሓንቲ እዞም መራኽብ ገይሮም ቫኬሽን ጥራይ ዝኸዱ፣ ፕራይቬት ጀት ገይሮም ዝኸዱ፣ ከምኦም ሲ ኢሎም። እዞም ናይ ብሓቂ ካብኦም ንላዕልስ፣ በቃ ኣነ ግን እንታይ ኢሉ? ዕጉብ እየ ብኣኻ ኢሉ ዳዊት ክዝምር ከሎ። ዕሩፍ እየ። ወላ ንሳቶም እኳ ከምኡ ይኹኑ፣ ንዓይ ግን ካብቶም እኽሎምን ኣዝዩ በቃ ኣብሊጽካ ሓጎስ ኣብ ውሽጠይሲ ኣብሊጽካ ከኣ ኣለዎ፣ ዝያዳ ከኣ ኣለዎ። ናይ ብሓቂ ድዩ እሞ ኣብ ህይወተይ ከምኡ? ስለዚ ቃል የንብቦ ኣለኹ ግን፣ ስለዚ ብሩኻት፣ ዴይሊ ላይፍ ናና ከምኡ ንግሆ ትስ ኢልኩም ኣስተማቕሩ። ፕሬዝ ጋድ፣ ክብሪ ንኣምላኽ፣ መዝሙር ዘምሩ። ወላ ሓደ ሓደ ግዜ ናይ ክርስትያን ደየንበብኩ፣ ደይጸለኹ፣ ካልእ ስትረስ እኳ እዩ ዝፈጥረሉ። ወይ ኣነስ ደየንበብኩ፣ ቸርች ደየ፣ ኖ። መጀመርያ ሪላክስ ኩን፣ ኣብ ክርስቶስ ዘለካ ሓሳብሲ ግበሮ። ንግሆ ትስ ኢልካ እንዳኸድካ ስራሕ ክብሪ ንኣምላኽ። ዋው፣ ብህይወት ኣተሲእኻኒ፣ ደቀይ ብህይወት ኣለዉ፣ በቃ ሓዳረይ ብህይወት፣ ብኹሉ ነገር ኣሎ ኢልካሲ ፊል ይግበር። ብኣ ጥራይ እኽልቲ እያ። ሕጉስ ወዓል። እግዚኣብሄርሲ ሽዑ ባህ ክብሎ እዩ ማለት። እግዚኣብሄር ባህ እንድሕር ኢልዎ ኸዓ እንታይ ከም ንገብር ከዓ ፍሉጥ እዩ። እቲ ቀዳማይ ነገር እግዚኣብሄር ኣባና ብዙሕ ነገር ከይዓይ ዝድርቶ ነገር እንታይ እዩ እንድሕር ኢልና፣ ንሕና ስለ ዘይዓረፍና እዩ። ብዙሕ ነገር ክገብር እናተደልየ ዝዓርፍ ሰብ እዩ ዝደልዮ እግዚኣብሄር። ኮፍ ጴጥሮስ ኢልዎ፣ ብዙሕ ትብል ኣለኻ ኢልዎ፣ ግን ደሓን ሰይጣን ከም ስርናይ ኢሉ ምስ ተመለስካ ግና ኢልዎ፣ ንኣሕዋትካ እንታይ ግበሮ? ኣጸናንዓዮም ኢልዎ። ስለዚ ደሓር እንታይ ከም ዝኸውን ጴጥሮስ ስለ ዝፈልጥ፣ ኣብ ዕረፍቲ ከም ዝኣቱ ስለ ዝፈልጥ፣ ሕጂ ገጠምጠም ትብል ኣለኻ፣ ኣይርድእካን እዩ። ኦኬ፣ ወላ ኣይክሕድን እየ፣ ወላ ገለ ተበልካ፣ ደሓር ግን ስለ ትዓርፍ ግን ንኣሕዋትካ እንታይ ግበሮም ኢልዎ? ስለዚ ምሩኻት ክንዓርፍ ኣለና፣ ካልኦት ክንዓርፍ እንድሕር ኮይና። ከምዚ ዝበሃል ኣሎ፣ ምስ ንስኻ በቃ ወላ ጎረቤትካ ክትቅስ ኮይኑ ንስኻ ከዓ ክትቅስ ኣለካ። ከምዚ እቲ ሓደ እንዳረበሸ ንስኻ እንዳረበሽካ ኣይትድቅስን ኢኻ። ክልቴኻ ሓደ ድቅስ እንድሕር ኣሎ ንዑ ከዓ። ስለዚ ኣብ ደገ ዘለዉ ነገራት ከብሉ ኮይኖም ንሕና ከዓ እቲ ዕረፍቲ ክነርኢ ኣለና። እቲ ዘለና ናይ ክርስቶስ እቲ ናባይ ንዑ ኣነ ክዕርፈኩም እየ ዝበሎ ሓሳብ ክነርእዮም ኣለና። ስለዚ ካብቲ ዘጨነቐናን ዘጉህየናን፣ ምኽንያቱ እግዚኣብሔር ንከተማ እንተዘይሓለዋ ሓለውቲ ንኸንቱ ክንከይድ ኢና። ስለዚ ክሓስብ ከለኹ ኣነስ ዕድመይ ስለ ናይ ብሓቂ ዋ እንጆይ ከይገበርኩ ክኸይድ ክኣርግ፣ እቲ ምድሪ ዝተዋህባኒ ናይ ክርስትና ዕድመሲ ኣይ ናይ ስደት ኣለኒ እዚ ኣይ ናይ፣ ግን ኣትሊስት እታ ዘላትኒ ነገር ግን ናይ ክርስቶስ እታ ዕረፍቲ ከስተማቕር ኣይክእልን ኢለስ ይሓስብ ነይረ። ኣብ ስራሕ ትኸይድ፣ ገዛ ኽራይ እዩ ወሲዱ። ብኣ ጀምረት ኣብ ካልእ በል ንዑ ሬክኒንካ ዘክሩኻ። እቲ ዘለካ ዕዳ ብዙሕ የዘክሩኻ። ኖ። ስለዚ ንሕና ግና ክርስቶስ ዘለና ሰባት ኢና። ብሓቂ። ስለዚ ወላ እቶም ኣብ ደገ ዘለዉ እኳ ብዙሕ ነገር እንተኾኑ፣ ንሕና ግን ከም ኣብ ውሽጢ ዘለና ክነስተማቕሮ ዘለና ነገር እየ ዝዛረብ ዘለኹ። ብሓቂ ሎሚ ከም ኣብ ስደት ብዙሕ ይጾር ኣለና። ብዓዲ ውጥጦኻ። ካብቲ ናይ ጎይታ ግን ሓንሳብ ሪላክስ ክትከውን፣ ክትዕርፍ። መዝሙርካ ወሊዕኻ፣ ምሸት ክትድቅስ ከለኻ መዝሙርካ ወሊዕኻ፣ እንታ ገሊኦም እኳ ዋላ እናተጨቃጨቁ እኳ እዮም ዝድቅሱ። እናተጨቃጨቅካ ክትድቅስ። ኣነ ብሓቂ መዝሙርካ ወሊዕኻ ናይ እግዚኣብሔር ዝገበረልካ እናስተንተንካ ደቅስ። ንግሆ ክትስእ ከለኻ ኤርፎን ጌርካ መዝሙርካ ወሊዕኻ ኪድ እናሰማዕካ ኣውድዮ ድዩ ገለ። ስለዚ ብዙሕ ኣብዛ ዓለም እዚኣ ሰይጣን ኣብ ዙርያና ዘምፅኦም ማእለያ ዘይብሉ ኩነታት ዙርያ መሊኡ ዘሎስ ክነግረኩም ኣይክእልን እየ። ዝክሩ ኤልሳእን ገሓዝን እንታይ ኢልዎ ገሓዚ? ተኸቢባ ኣብ መሬት ኢልዎ። በቃ ብወተሃደራት ተኸቢባ፣ ዋላ ሓንቲ ክንገብር ኣይንኽእልን። ኤልሳእ ግን ድምብርጽ ኣይበሎን። እንታይ ይብል ዘሎ? ወይ እሱ ዝሪኦም ዘሎ ካልእ፣ ገሓዚ ዝርኢ ዘሎ ካልእ፣ ናይ ኣረኣእያ ፍልልይ ይበሃል። ኣብ ሓንቲ ቦታ፣ ኣብ ሓንቲ ቴንዳ እዮም ዘለዉ። ሓደ ዓይነት ስጋ ለቢሶም ኣለዉ፣ ምንም ነገር ጥርጥር የብሉን። ናይ ኣረኣእያ ናይ ውሽጣዊ ፍልልይ ግን ንክልቲኦም ሰላሞም ክዘርግን ክሕሉን ገይርዎም። ናይቲ ክዝረግ ከሎ ኤልሳእ ግን ኖ፣ ሽዑ ሓንቲ ነገር ኢልዎ፣ በቃ እግዚኣብሔር ዓይኑ ክፈተሉ ከረድኦ ይክእል ነይሩ። ምኽንያቱ እዚ ኣነ ዘለኒ ዕረፍቲ ብምንም ነገር ክርድኦ ይክእል እዩ፣ ክፈተሉ ኣዒንቲ ኢልዎ። ተራእየ ሰረገላ ሓዊ ናብ ራእሲ ማለት እዩ። ስለዚ ብርሃን ኣብ ዙርያና ብዙሕ ነገር እንተሎ ካልእ ዙርያ ኣለና። ነገራት ከ ካልእ ዙርያ ኣለዎ። ንዕኦም ክኸብብ ዝኽእል ብዙሕ ነገር ኣለና። ንሕና ንሕና ናይ ክርስቶስ ብምዃንና ፍሉያት ኢና። ስለዚ ካብቶም ካልኦት ፍልይ ዘብለናሲ እንታይ እዩ ደኣ ኢልዎ። ንስኻ ምሳና ምህላውካ ዘይኮነን። ስለዚ ዕረፍቲ ምሳና ስለ ዘሎ ዘይኮነን። ካብቶም ካልኦት ዘፍልየናሲ እንታይ ደኣ? ስለዚ ሞር ካብቶም ካልኦት ክንፍለየሉ ንኽእል ዕረፍቲ እግዚኣብሔር ኣለና። ኣሜን። ሓንቲ ቃል ከንብብ እሞ ብኣ ክውድእ። መዝሙር ዳዊት 116። መዝሙር ዳዊት 116። 6ን 7ን እንታይ ኢሉ? እግዚኣብሔር ንገርህታት ይሕልዎም፣ ኣነ ተሸገርኩ፣ ንሱ እውን ኣድሓነኒ። ሽዑ ነፍሰየ እግዚኣብሔር ሰናይ ገይሩልኪ እሞ ናብ ዕረፍቲ ከተመለሲ እየ። ብዙሕ ምስ ተጨነቐ፣ ምስ ተሸገረቶ ነፍሱ፣ ነፍሰየ፣ እግዚኣብሔር ሰናይ ገይሩልኪ እሞ ናብ ዕረፍቲ እንታይ ግበሪ? ተመለሲ። ብሓይሊ። ስለዚ ሎሚ እቲ ኣብ ውሽጥና ኮይኑ ዝህውኸና ከም ክርስትያናት ካብ ካልኦት ፍልይ ክንብል ኣለና ማለት እዩ። ኢንጆይ ግበሩ። ብዛዕባ ኣገልግሎት ወላ ኣነስ ከምኡ እየ፣ ወላ ኣይተርፍን። እቲ ዝዓበየ ክርስቶስ ዝሃበኒ ንዓይ ሓርነት እዩ፣ ዕረፍቲ እዩ። ብእውነት እብለኩም፣ ካልእ ዕረፍተይ ማንም ክወስደለይ ሰብ ኣይደልን። ብኸምኡ ዝርከብ ነገር የለን። እግዚኣብሔር እንድሕር ደልዩ ብዙሕ ነገር መንገዲ ከዳሉ ይኽእል እዩ። እታ መጀመርያ ክገብራ ዝኽእል ግን ካብዛ ዕረፍቲ እንተውዕል ወፂኻ ግን እታ ዝኸበረት እታ ነውፂ እያ በቃ። ስለዚ እቲ ንሰብ ሸጊርዎ ዘሎ ነገር ዕረፍቲ ስለ ዝኾነ ሎሚ እግዚኣብሔር ከዕርፈና እዩ። ኣሜን። ክንጽሊ ኢና። ጎይታ ይባረክ። እስከ በቃ